ሰላም ሰላም፣ ከመይ እኒኢኹም ተምሃሮ? ሎማዓንቲ ናይ መጀመርያ ክፍለ ግዜና እዩ። ብዛዕባ ምዕራፍ 1 ኢና ክነውግዕ። ኣብ ሻምናይ ክፍልና ትርብዒት ሱራት፣ ኩባትን ኩብ ሱራትን ዝብል ሓደ ዓብዪ ርእሲ ሒዝና ኣለና። እዚ መፅሓፍ እዚ ኣብዛ ምዕራፍ እዚኣ ክንውዳእ ተለና እንታይ ይፅበየና፣ እንታይ ክንምለስ ይፅበየና ዝብል ኣሕፅር ኣቢልና ንምግላፅ ክንምክር ኢና። ኣብዚ ኣመራት ኣለዉ። እቶም ኣመራት ክንርድኦም ኢና ማለት እዩ። ትርብዒት እንታይ ማለት እዩ? ሱር ትርብዒት እንታይ ማለት እዩ? ኩባት ማለት እንታይ ማለት እዩ? ኩብ ሱራት ኸ እንታይ ማለት እዮም ዝብል ክንርኢ ኢና ማለት እዩ። ስለዚ ነዚ ዝኒኡ ክንርኢ፣ ነዞም ኣመር እዚኦም ክንርኢ፣ ምዕራፍ 1 ኣብ ሰለስተ ንኡስ ርእስታት መቒልና ኣለና። እቲ ቀዳማይ 1.1 ትርብዒት ቁፅርታት እዩ። መጀመርያ ትርብዒት ቁፅርታት ክንፈልጥ እኒአና። ካብኡ ኸዓ 1.2 ትርብዒት ሱር ትርብዒት ቁፅሪ ክንርኢ ኢና። 1.2 እንታይ ይብል? ትርብዒት ሱር ትርብዒታዊ ቁፅሪ ክንርኢ ኢና። 1.3 ከዓ ኩባትን ኩብ ሱራትን ክንርኢ ኢና ማለት እዩ። ኣብዚ ኢና ክነድህብ መጨረሻ ከምኡ እናበልና እቲ ውፅኢትና ክንርኢ ኢና ማለት እዩ።